ድምፂ ይስማዕ ኣሎ? Hi everybody. Hello, welcome everybody. Hello, welcome. Let me know مساعتكم أبي كونكم ماتكم اللهم. All right, let's share. Let me share. Let's share. Welcome. Let me know من أتيلا. Hi Nabiat. Hi. I'm sharing. Share قبل لهم. Let's see. And please share. Make sure you share. نخلقت منتي كبتحم كأني. This is بتعمل أقدس هنفض أزل الناس لزخنة. ممزحتنا أبزينا درجاتنا يقول عتكله. أي نبلينا ممزحت سباي أي فض anyway أو أي ندهبنينا رطي. Hi Winta, hi Azeb, hi everybody, welcome. Can you hear me? Give me thumbs up or something. تسمعوني اللي لهم? Can everybody hear me? So لما أنتي كنقصلينا بزعباتي ناي milestone moments مالتي ويا درجاتات ناي thank you Azela. Hi Yodit. Welcome and please share. Sharing is caring and it helps me a lot to reach. That's the only way we can reach Sabat. So share بمقبارين عن السب كل حجز نخل مالتي comes out. It doesn't cost us nothing when حتى it's free. Share كتقبل. So thank you. You can hear me. Thank you. Hi Rita. Hi everybody. Hello. You know what? نمزقهم كلهم. Hi Millie. انتي كم سد أبزي actually. سبنا مزقله because بزحت سبات سديتكم لهم أتي ملك خبي. أبت جروب دلهم already the information مالكم. By the way, أبت جروب دلهم تحاجة جزني زخنا نجر نحرم بله just come out ما زي الشركة قبل تحاجة جزني. بزعبتنا يكمل ملك بزحت صحبكم لهم. I'll just أبدي share كقبل لكم okay. So here's كمل ملك حدا. زي أبي أستلنا نا أبي أستلنا. Well, this one is the أحنتي. Let me see. أبي US and Canada. See. It's in the US and Canada. Oops. 7 minutes أخذنا مالتي. It's in Canada. نهلاتكم. And then نتاع نايت سالتا. نايت سالتا أنا يجمل كاني. Because بزح سب سديد لي. And I cannot نخل السب بحالة قبل عقمية باللاين سلازي. I will. أبزح يقبر لكم. Netherlands gonna أبغى Oasis لكم. This one US only. And raw milk. بزحات raw milk كلكم لابلكم نينيركم again. There you go. ببحادة عقمي باللاين. مولق ليتن معتن كمان كبر سلازي. Here أبزان هلا حنتي. قررت ماله إننا نبزحان هلا حنتي raw milk مالتي. أبي أستلنا. Netherlands سبت أشميخم تخدو. هاي سبت حتى أب Oasis. And somebody can share. Please, somebody share Gabarutana Oasis link. Share Gabarua. That's how Bukhomina Tagazmality, right? That's how we help each other. All right, anyway. I don't want جزاكم كحزالكم ناكلنا تعشم ناخذ بس لازي لما أنت بزعبا شد الشاور حين شد الشاور حدا كناب شد الشاور حيك خانو كلو خبز حلوسي تخر إيواز جب درجاتك كوا زقبهم stages نبلا stages نبلا مالتي السو بزعب كنا زاربينا انتاي كنقبر لنا كنحجو زمكه
ክንሕግዞም ንዓት እንታይ ክንገብር and እንድሕር ዶንጌም ኣለዉ ኸ again እንታይ ክንገብር ኣለና ማለት እዩ so again share ግበሩ please because sharing is caring right sharing is caring and መጀመርያ ከም እንድሕር ኮይኑ ሽመያል ሓነት ዘርአቦ ይበሃል ኣብ ኣሜሪካ ዝነብር I'm a licensed professional counselor ስራሕي ማለት እዩ and autism mame ከምኡውን autism ንወለዲ ኣሰልጣኒት coaching ኣሰልጣኒት ንወለዲ ማለት እዩ ስለዚ ዝተፈላለዩ ግሩፓት ኣለና ናይ autism ወይ ዶንጌም እንድሕር ኣለዉ ደቅኹም ኣብኡ እንድሕር ክትሳተፉ ደሊኹም ኣብ ፌስቡክ ኣለና ኣብ ዳሕራይ ክነግረኩም ክትብሉ ትኽእሉ ኢኹም ማለት እዩ it's free nothing ያብለኩም ኒፍቲ ፌስቡክ ትኣትዉ so we'll talk about that too and መጀመርያ ከም ተኮይኑ please ኣብዚ ሕጂ ኣትየ ዘለኹ ፌስቡክ make sure ኣብኡ follow or like ግበሩ ኩሉ ግዜ ኣብኡ ስለ ዘብል ማለት እዩ hi Hannah thank you ብሩኻት thank you all right let's see so we'll go ahead and share I'll share my screen all right hopefully رأيكم الله حد ጊዜ ኣይብለንን እዩ so we'll go ahead ተኣሽሞ ክነብለና ማለት እዩ right we talk about መንገዲ ሕይወት ስድራ ቤት ስለምንታይ ብዛዕባ እቶም ደቅና ዶንጌም ዘለዉ ጥራሕ ደይኮነ ነዛረብ ንሕና ብዛዕባ ኩሉ ሓደ ቆልዓ እንድሕር ደንጊሎ ወይ ተሃሲሎ ዝኾነ ነገር ኣብ ዝኾነ ህይወት ማለት እዩ ሓደ ቆልዓ እንድሕር ፀገም ኣለዎ ወይ ሓደ ፋሚሊ መንበር ናይቲ ፋሚሊ እንድሕር ተሃሲ ኩላታ ፋሚሊ ኣትፅሎ ማለት እዩ ስለዚ ነቲ ቆልዓ ጥራሕ ዘይኮነ ውድ መንገዲ ሕይወት ስድራ ቤት ንኩሉ ስድራ ቤት ማለት እዩ ዝኾነት ነገር ከዓ ኣብ ስድራ ትጅመር ኣብ ገዛ ከዓ ትጅመር ቢፎር ካይ ወፃኻ ከለኻ ኣብ ገዛ ማለት እዩ ስለዚ that's why we deal ምስ ኩሉ ታሽ ማለት እዩ so milestone moments ደረጃታት ምዕባለ ቆልዑት ብክልተ ወርሒ ጀሚርና እንደና 4 ወርሒ ተዛሪብና ለማዕንቲ ካና 6 ወርሒ በፂሕሎ ብዛዕባ ምንታይ ኢና ከዓ ነዛረብ ውልድና ኣብ 6 ወርሒ ምስ በፅሕሲ መብዛሕትኦም 80% 85% ቆልዑት ዝገብርዎ ኣብዚ 6 ወርሒ ምስ በፅሑ ማለት እዩ ብዛዕባ ማሕበራዊ ስምዒታዊ ነዛረብ ብዛዕባ ቋንቋን ርድኢትን ናይ ኮሚኒኬሽን ነዛረብ ማለት እዩ ብዛዕባ ናይ ምምሃር ክእለቶምን ርድኢቶምን ኣተሓሳስባን መፍትሒ ናይ ፀገሞም ናይ problem solving skills ማለት እዩ ነብን ኦኬ hi ዘቢ hi Alga so ብዛዕባ ንብል ማለት እዩ so please share everybody sharing is caring so we'll go ahead and start with that so should shortly this is very important ብጣዕሚ ኣገዳሲት እዚኣ by the way ንገሩኒ እንድሕር ደቅኹም you know እንድሕር how do you say እንድሕር ጥንሳት ኣደታት ኣለኸን ኣብዚ let me know ንገራኒ ቆልዑት እንድሕር ህፃናት እንድሕር ኣለውኹም ክንደይ ዕድሚኦም ንገሩኒ ኣብዚ ክንደይ ወርሒ ገይሮም ኣለዉ let me know because we need to know this እዚ ኩሉ not only ኣብዚ ምስ ተወለዱ ከይኮነ ከይተወለዱ ንሕና ሕጂ ኣነ ጥንስቲ ከለኹ ሕጂ ጥንስቲ ምዃን ከፍልጥ ምሰበልካ everything is information ኣሎ like بدرجة بسمون تقول عبي بتحلو كنا متى كوينلو انتي عينت تي organاتو انتي develop كيرلو كل نجار زي اب information الله كمالتي online الله كل نجار مالتي الله سازي ازي كنفلت علينا especially بو أنا زي كنفلت علينا and make sure share كبروا sometimes maybe you're not pregnant type كم زلهم مالتي Alga I know so make sure زرقية 6 months تجار على بيتي so yes let's look زيتات نحب لنا ندحر زي لنا خاني نزارب من intimacy doctor مالتي إذا ملكت أكان alright so مجمرة نجمرة بتي محبراوي ويسمعتاوي نبلا مالتي social and emotional نبلا مالتي right أبزح حجي جزازي أتي مني قرب أقول عسي ودي شد شعمت اللي حكينا قال شد شور حين اللي حكينا سي ماني قرب أنا عاء ماني قانس كتلالي تخيله مامي and daddy اللي حمت she knows right
ولا بقى خبدي ازيتات كله بفعل مالتي stranger نحمت زيت فلط نحمت ابزي كابي يخل مالتي I don't know right سلازي ازي كنبلا لنا this is الدرجات يهرمولو مالتي زي right متصواتون يفتنوا مالتي ابزي حج جزازي خصاوتو يفتنوا بفلاي كام مسدرام right مسدرام مستم قربانات مالتي ولا بيك بوينا مش لايك مبح كتصاوتو زخونه ነገር مالتي كتصاوتو اب عين حندا راي يخبلو هنطيات يخون مالتي right እቲ ስምዒት ናይ ካልኦት ሰባት እውን የላልዩ ማለት እዩ ስምዒት ናይ ካልኦት ሰባት የብሉ መብዛሕትኡ ግዜ እውን ሕጉሳት ኮይኖም እዮም ተኣሽሙ ደብል ማለት እዩ እቲ ቆልዓሲ ሕጉሳት ኮይኖም ይረኣዩ ጓልድያ ወድድያ ሕጉሳት ኮይኖም ትሪኦም ማለት እዩ እዚታት ብጣዕሚ I see exactly yep ክንዕዘቦም ኣለና exactly ኣብዚ ሕጂ ግዜ እዚ ከዓኒ መስተት ክርኢ ደስ ይብሎም ምሽ ወዲ 6 ዓመት ጋል 6 ወርሒ ወዲ 6 ወርሒ እንድሕር ኣለኩም መስተት ክርኢ ደስ ይብሎም ምሽ ብዙሓት ሰባት እንታይ ይብሉ መስተት ሕማቅ ድዩ I don't know እዚ ንዓድና by the way መስተት ሕማቅ ድዩ ገለ መለ ይብለኒ ነው I said no it's not ፅቡቅ መስተት ክርኢ ስለምንታይ እቲ ምስሎም ይብሎም ኤክስፕሎር እዮም ዝገብሩ ዘለው ሰብ ኣብዚ መስተት ክርኢ ደስ ይብሎም ነፍሶም ክርእይዎ ኤክስፕሎር ክገብሩ ደስ ይብሎም right alright ኣብ ናይ ቋንቋ ኸ ወይ ርድኢት ናይ ተኣሽሙ ናይ ኮሚኒኬሽን ከ ኣብ ምንታይ ኣቢሎም ኣለው right so let's see so ኣብዚ ሕጂ ግዜ እዚ ድምፂ ትብሎ ሰሚዖም ክደግሙልካ ይጅምር ማለት እዩ ጋጋጋ እንድሕር ኢልካ ንሳቶም ጋጋጋ በበበ እንድሕር ኢልካ ከምኡ ክብሉ ይስምዕ ማለት እዩ right repeat ክገብሩ ይብሉ ማለት እዩ ይብሉ ማለት ይጅምሩ ካልእ እዚኦም a e o ክብሉ ይጅምሩ ኣብዚታት ምሽ ላይ ከም vowels ወይ consonants ንብሎም ኣለው a e o ክብሉ ይጅምሩ ማለት እዩ right ኣብዚ ሕጂ ግዜ እዚ ከዓ ወዲ ሸወርሒ ጋል 6 ወርሒ እንድሕር ኮይና ምስ ወለዲ መስዲ ወለዳ ናታ ታራ እንዳወሰደት ድምፂ ክትብል ትጅምር ክትደግም ትጅምር ማለት ማማ ኢ አ እንድሕር ኢላ ስማዕ ኣቢላ ንማማ ከዓ ብድሕሪኣ ከዓ ትደግም ማለት እዩ right ኣብዚ ሕጂ ግዜ እዚ ሽሙ ይሰምዕ ማለት እዩ ሰን ኣብነት በቲ ኢልካ እንድሕር ፀዊዕካ ትሪኤካ ማለት እዩ right this is ብጣዕሚ ኣገዳሲ እዩ ይሲ እንታይ ገይረ ኣለኹ ብጣዕሚ ኣገዳሲ እዩ ስለምንታይ remember ክድንግዩ ከለው ደቅና ደቂ 2 ዓመት ደቂ 3 ዓመት ግሬስ እንዳበልካ ከምዚ ፀማም እዝኒ ይብኻ right ሳሚ እንዳበልካ ፀማም እዝኒ ይብኻ this is ብጣዕሚ ኣገዳሲ ኣብዚ ሕጂ ደረጃ እዚ 6 ወርሒ እስቲ ሽሞም ክፈልጥዎ እዩ ዝግባእ ክንደይ ግዜ ስለትብሎም ዘለካ right ምድግጋም repetition ደጊግምካዮ ስለ ዘለካ 6 ወርሒ እንድሕር በቲ ኢልካ ግልፅ ክብሉ እዩ ድብል ማለት እዩ right ንዓኦም ከም ደኾነ ፈሊጦም ኣለዎም እቲ ሕጉስትን ደይሕጉስትን ወይ ሕጉስትን ደይሕጉስትን ተቆልዓ ከዓኒ ብድምፂ ይነግረካ ኢና ብድምፂ ይነግረካ ማለት እዩ ናቶም attitude ክትፈልጦ ትኽእል ማለት እዩ ትፈልጦ ትጅምር ብድምፂ የብሉካ ካልእ ከዓ እማ እምባ ክብሉ ይጅምሩ እዚ ድምፅታት እማ እምባ ክብሉ ይጅምሩ ኣብዚ ክንርኢና ከመይ ጌርና ክንሕግዞም ከም ትብል ማለት እዩ ክንኽእል ክንብል ኣብዚ ሕጂ ግዜ እዚ ግን ብ ከምኡታት ይጅምሩ ማለት እዩ right alright ናይ cognitive learning ወይ thinking problem solving ከ ኣብቲ ናይ ምምሃር ክእለቶም ናይ ርድኢት ክእለቶም ናይ ተሓሳስባ ወይ ከዓ ፀገሞም ንክፈትሕዎ yes we all have ፀገም ዋላ ውልድ ምስ በልና ዋላ ውሽጢ ከለና ምሽ ክፈትሕዎ ስበቲ ደረጃ ዘለዎ ማለት እዩ ክፈትሕዎስ ክእለት ኣለዎም ለም ኣበይ በፂሖም ኣለዎም ማለት እዩ alright so ኣብ ጥቑ ዘሎ ነገራት ማለት እዩ ክዕዘብ ይጅምር ናይ ክዕዘቡ ይጅምሩና ኩሉ ነገር የብል እንዲ ሕጂ ዘሎ ምሽ ኮፍ ክብሉ ይጅምሩ ተኣሽሙ ህንፂ ከዓ ይኾኑ ከምዚ curiosity ይሓድሮ ማለት እዩ curiosity ዝኾነ ነገር ዋላ ዘይርክብዎ ሪኦም ከልዕልዋ ከብልዋ ይጅምሩ ተማጣጢሮም ከልዕሉ ይጅምሩ ማለት እዩ ና ጥራሕ ኣብ ጥቕኦም ዘሎ ገለ ዘይኮነስ ይበዓሎም ኤክስፕሎር እናገበሩ curious ኮይኖም ማለት እዩ that's why ክንጥንቀቕ ኣለና ኣብዚ ሕጂ ግዜ እዚ right እንታይ ግራብ ክብሉ እዩ እኒ ከምኡ እዩ ዝግብኦም right ባዕሉ ጥጦ ኣብዚ ሕጂ ግዜ እዚ ባዕሉ ጥጦ ክብል ይጅምር like ግሬስ ሕጂ ስእልታት መልኢ ኣሎ like ባዕላ ትሕዝ ነራ ማለት እዩ ንኣብነት ጥጦ እንድሕር ሂብካያ
مزيرة تبل كاب ملشم كحب حدا نجح حزم سي كابز نابزي كبل يجمر مالتي كاب حدا إيد يجمر you see the motor skills now يبل على مالتي so تطخ حزق اليوم أب إيدهم من حزب الله حيب كايوم تأشمو حزم ناب أفهم كقبر اليوم يقبقوا ما أبزح حجي جزاز بنانا نحرهيب كام حجي أبزح حجي جزاز depends تم قل عتابي تأشم بلا مالو ناي بنانا تأشم غيرنا مش نبلا حزم سي كبل عك جمرنا بأفهم سي to مالتي right so we have to be careful أبزي بعلنا حبشة بعلنا إن نمجب كل جزء so كل جزء نزاره اللي يسي okay after physical movement وي من قصاص وي أكلاوي من قصاصاتي انتي كن رأي يجب أن أبزح حجي جزازي so أبزح حجي جزازي نيمان نتأجمن كجمت الله يجمر مالتي نا يجمرو خدای کنس گلی ام یخلو ام گلی ام کانی يجمر مالتي depends تاش مالتي جن نيمان نتأجمن كجمت الله يجمرو right دقيف كادو كتبلهم كلا خاون بعلم كسارة سرو يجمر right قدم مش like كم ذا استف يخون نيرم دو تريرم دو يبلو نيرم قاله حج خالي كسارة سرو يجمرو بزي دقف ونابز حج جزازي كوف كبلو يجمرو ام مالتي قال ام كوف كبلو قال ام كا قرب تاشم يد اليوم مالتي قرب يد اليوم بلودي قال يد اليوم مالتي مثل أس قاله نقدميتن ندحريتن أبز حج جزازي كنك أساسي يجمرو نقدميتن دحريتن especially ندحر تاشم غير كايم right قلعة مجمرة في حق قبل كلا خما يجمر right كم زي يجمر ان كنا نقدميت كأن دحريتي يجمر right ندحريتي يجمر ندحريتي يجمر أن نقدميت خيب مالتي so إزي نبلوينا زي motions إزي تريا يخاباتهم مالتي alright so نقول أحس بخميك تحجزات خلا عبز درجة زي عب شدشت ورحين دحر جرا مالوس انتاي كنجبر نخل بس حمود يوم زلوا زيتات بس حوم دلوا انت كنجبر نخل ماليشنا خنا برتعو encourage كنجبرم مالتي again كم تبقى دام يزبلكو إزي ناي جدا عبز شدشت ورحين مجمرة أبعرات أوكي بأمريكا قال دحر لنا تكرب قال لنا عنده هو كيف قال لنا معه عندنا تخوي لكن قالوا ميك شو كبعرات كتوردهم بكسكوت كيوم سأمرت بستخالة أمرت كنت لنا فلور تايم نبلا right فلور تايم كنهو مالنا مستولات كأمرت خاتت صوتها بزحج جزاز سلمتها أمرتي في حق قبل كجمر كل نجار مالتي ولا كف كتب له خلى خاون أمرت نحركوين يتطبق كبعرات تودي أن كأمرت عشان different على مالتي سلزي مسؤولات كأمرت تتصوت of course بزحج جزاز again يلعس لازلو يبلعس لازلو كل نجار كنا تصغير لنا مريت مالتي سمعتات ناي ولدنا ناي دقنا هاني كنت نعي قبا بزحج جزازي لكن دحر تحاقيسا كنفلت علينا اندحر زخونه نجر نقبرو لنا اتي activities نقبرو زلنا نطفات نقبرو زلنا قلعه ወይ مستو قلعه اندحر فتيومن زي فتيون كنقرنا ما بزحج جزازي سلازي كمولد حلافነት كنوسد علينا اتي سمعتاتناتهم كنردو تتحاقيسم نقصلو مالتي اندحر زي تحاقسو خاني انتي نقبر عرفتي وسيدنا نتقلعه كنطبرو لنا مالتي right سمتاي كنردو لنا نرد الكالنا جنا اف كي كفته خلته قلعه نرد الكالنا تسمعتاتنا تكخنبل علنا right this is بتعمي اقداسي زي كالو ولاتكا تقول كان هتصن ودخا خاني ابز حجي جزازي نفسو كتقبر بعلك كتقبر كنحجزو مالنا كاب قدام يتحيزوهم إلى مش ولا أنا اشتي كله كاب كنت ورحي 4 ورحم أبزون أقداسي بتاع مالتي عملت أبزي ندحر حريقة بعلا عبايتو ليا ولا زيت تشوتو تاشمو نعيو كتطبخهم تخل كنبلا لنا مالتي right زي كده أبعدنا ناتشرالي كل نجر قال عبهم يزبل مش سوزي قبرم مالتي بعلم يزحلوا نفسهم مالتي even more this is actually more natural كابتي تقومان قلن مبزحتهم نحرس تبهيلنا قومان قلن زقبر مبزحتهم تبو إزني يبلو مالتي right إزنهم مبزحتهم and بلا ما يحضروا قلن so anyway natural زخنا خنا بالنخلينا نفرح هنا I got phone قلبت you never seen عبو سبقاي كن زخن زي ويقال تقول في إخوان natural زخنا مالتي so قال اتزر إيوه سمعتات زبلوه دمت أنا بزي مدقام مساعتهم right دا دقمنا ب
ده እንድሕር ይብሉ ሎ ም እንድሕር ይብሉ ምስኣቶም ምድጋም ማለት እዩ right ከምኡውን እቲ ዝብሎ ዘሎ ድምፂ ደስ ብጣዕሚ ኣገዳሲት ኩሉ ግዜ ምሽት repetition እቶም ደቅና ዋላ ዶንጎም 4-5 ኮይኖም ብኸመይ ክንሕግዞም ክዛረቡ ኢልኩም ተብሉኒ ምሽ that's what we do እቲ ውላድካ እቲ ዝብልዎ ድምፂ ኣብዚ ሕጂ ግዜ ዝብልዎ መ ክብሉ ከለዉ መሊእኻ ንዕኡ right تحجزهم يخادل خات من جدي خاطر يوم زلا خري لا توم ناتم يري خالهم I could say ba now ما يبلا م يبلا له so wow نفعت بلا مش تبلا yes ب so كابزخ أنا ملي خا بابا ماما كون book bottle بتي زبلو زلو مال بتكي لهم مسل زلو تمع تصلاي كفيته ملكا مشالو ሳኻ ታሽም ተብሎ ማለት እዩ ብኸምኡ ማለት እዩ እንዳመላእኻ እቲ ታሽም ትብለሎ ማለኻ ማለት እዩ ፕሊዝ ሼር ግበርዎ sharing is caring if you care please share ግበርዎ if you even ንሓደ ሰብ እንድሕር ሓጊዝኩም ብጣዕሚ ኣገዳሲ እዩ ንሓደ ሰብ ዋላ ክሕግዝ ኢለ ኣብዚ ዝመፃኒ ንሓደ ሰብ እንድሕር ሂወት ይቀይረሉ that's enough for me so and when you share ታሽም you never know ኣብ ስድራኻ ዘለው ደም ኣብ ካልእ ሰብ ነዚ ክፈልጥዎ ብጣዕሚ የድልየና ስለዝኾነ ማለት እዩ alright so እቲ መዓልታዊ ከም ዝብላ ኣብ መዓልታዊ ሕብራዊ ድም ተኣሽሙ ዘለዎ ሕብራዊ ስእልታት ዘለዎ ድሙቕ ዝኾነ ተኣሽምታት መፅሓፍ ከነብበሎም ኣለና this ብዙሕ ልሙድ ኣይኮነን ኣብ ሓበሻ listen here ኢለኩም መጀመርያ ንደቅኹም ቅድሚ ቾይስን ገለን መጽሐፍ ላይብረሪ ደቅና መጽሐፍ ላይብረሪ ኢና ነብለለን this is ብጣዕሚ important ላይብረሪ ኸይትካ ኣብ ጥቓኻ ደሎ ፈሊጥካ መጽሐፍ ኣውት ብለን ናቶም ላይብረሪ ካርድ ተብለሎም ስቶሪ ታይም ናይ ህፃናት ኣሎ ናይ ገለ ከምኡ እንዳገበሩ ምእንቲ ክዓብይ ማለት እዩ ሰ መጽሓፍቲ ከምኡ እንዳበልና ተኣሽሙ ተብል and እቲ ሕብሪ ብጣዕሚ ይስሕቦም ስለ ዝኾነ እንዳንበብካ ኣብ ዝብል ቀዲሖም እንዳተበሉ ከለው ካብ ቲቪን ገለን ባዕልና ምሽ ኩሉ ግዜ ከም ዝንገብ ኤግዛጀሬሽን ከዓ ክትገብር ኣለካ እና ቦሪንግ ኮንካ ገለ ንዓኣቶም ትስሕብ ነቲ ቆልዓ ንቆልዓ እንድሕር ትዛረባ ኣለኻስ ከምቲ ቆልዓ ክትዛረባ ኣለኻ እንደን ከምዚ ገይሩ ከምዚ እንዳሰሓቕካና ታሽሙ ኮንካ ሲሪየስ ኮንካ ይኮንካ እንተብልሽ ስለዚ ከምኡ ጌርካ እንደን ክደግመልካ ከላታ ቆልዓ እቲ ታሽሙ ክተርእየካ ከላቲ ህንፂነት እቲ ስምዒት ናይ ታሽሙ ማለት እዩ yes good job ትብላ ማለት እዩ because the energy ናትካ ኢኻ ትብላ ዘለኻ ማለት እዩ right alright ካብዚ እውን ንውላድካ ሓድሽ ነገራት ወይ ዝኾነ ኣተኪሩ ንሓደ ነገር እንድሕር ኣተኪሩ ይርእላ ወይ ትርእላ ኩሉ ግዜ ትነግረና ዘላ right ትነግረና ዘላ እንታይ ክንብል ኣለና ብዛዕባኡ ክንዛረብ ኣለና ንኣብነት ስእልታት ናብ ስእሊ እንድሕር ተርእላ እንድሕር ተኣሽምና ተርእላ ነቲ ስእሊ whatever it is ንኣብነት ስእሊ እንድሕር ኣሎ ናይ ማማ ናይ ባባ እንድሕር ኣሎ እዚኣ ባባ ማማ ሓፍትኸ ትብል እንድሕር I don't know ናብ ማይ እንድሕር ትርእላ ማይ ኢልና ንሪኣ ባትል እንድሕር ኮይኑ ባትል ኢልና ንሪኣ ማለት እዩ or pen እንድሕር ኮይኑ pen and ኩሉ ግዜ እንታይ ብላኩም ሰለስተ ግዜ እንድሕር ደጊምናዮ ከዓነ ዝበለፀ pen ንብል ማለት እዩ or ነቲ ቋንቋ ዘለኹሞ ማለት እዩ ትግርኛ እንድሕር ኮይንኻ ትግርኛ ነብል ማለት እዩ right ሰብ ከምዚ ክንብል ኣለና ማለት እዩ እቲ መፃወቲኦም ካብዚ ሕጂ ግዜ እዚ ኣብ መሬት ከነብሎ ኣለና እንድሕር ኣብዚ ሕጂ ግዜ እዚ ወዲ 6 ወርሒ ጋል 6 ወርሒ actually እንታይ ክገብሩ ይጅምሩ right ክብሉ ይጅምሩ ክፃወቱ especially ምስ ወለዶም ክፃወቱ ይጅምሩ right እንድሕር እቲ መፃወቲ ናቶም ኣውዲቖሞ ከዓኒ እንታይ ክንገብር ኣለና ፀወታ እዩ ዝንዓቶም ብጣዕሚ ኣገዳሲ ፀወታ ኢኻ መብዛሕትኡ ሓደ ግዜ ሲሪየስ ኮይና ተኣሽሙ ነብል ምስ ቆልዓ ስለዝኾነ ኦኬ ኣልዕላ ኣቢልና እንኪ ኣልዕላ ኣቢልና መፃወቲ እዚ ከዓ እንታይ ይምህሮም cause and effect ምክንያት ብትግርኛ እንታይ ዝበሃል ምክንያትን ውፅኢትን ዝበሃል cause and effect ይምህሮም ላይክ እንድሕር ኣቢሉ ንፃወተሉ እናለት ወዲቓ መፅያ this is ብጣዕሚ እቲ social skills when ይምህሮም ኣሎ እቲ communication ምሳኻ እንታይ ኮይኑ ስለምንታይ ወዲቑ ከመይ ገይሩ ኩሉ ነገር ይምህሮም ኣሎ ማለት እዩ እዚ ከውድቕዎ ከለዉ ኣንፅኻ ረኺበያ ኢልካ ተብሎም ማለት ስለዚ ኣገዳሲ እዚ ብጣዕሚ ተኣሽሙ ዝምህሮም እዩ ኣገዳሲነት ምዕሎም ኦኬ ሶ እንድሕር ዝኾነ ነገር ዘይንርኢ ኣለና ኣብዚ ምዕባለ እዚ እንድሕር ዘይንሪኦም ኣለና
እንታይ ክንገብር ኣለና ከምዚ ኩሉ ግዜ ዝበልኮ ብኣጋ ሓገዝ ክንሓትት ኣለና እንድሕር ውላድካ ብዚ ደረጃ እዚ እንድሕር በፂሑ ኣሎ መጀመርያ ዶን ፍሪክ ኣውት ካብዚ ኩሉ ዝበልክዎ ኩሉ ምፅዎ ሓንቲ እንድሕር ኣቢላ ዶን ፍሪክ ኣውት እውይ እዚ ኣይበለታን ኢልኩም ፍሪክ ኣውት ከይትገብሩ ራይት ተኣሽሙ ከይትገብሩ እንታይ ክንገብር ኣለና እቲ ክንገብሮ ዘለና ንገብሮ ኣለና ዲና ባዕልና ንግበር ቀደም እቲ ክንገብሮ እዚ ክንገብር ኣለና ክንሕግዞም ዝበልክዎ እቲ ንገብሮ ክእለትና ናትና ንገብር ኣለና ዶ ክንሕግዞም ምእንቲ እንታይ ለኩም ኣብ ዓድና ከምዚ ኣይንገብር ኢና ነርና መብዛሕትኡ ራይት ኣብዚ እኳ ኣጋይሽ ኣክቹዋሊ ኣብ ዓድና ብሽዱሽተ ወርሒ ገለ ዊ ዱ ዳት ፒክቡ ገለ ንገብር ኢና ዝተፈላለየ ስኻ ጥራሕካ ኣይኮንካን ኩሉ ሰብ መፅኢ ምሽ ስድራካ ኣለው መሓዝትካ ኣለው ጎረቤት ኣለው ቆልዑት ኣለው ኤቭሪባዲ ኣይንብሎን ኢና ብተደጋጋሚ እቲ ቆልዓ ዝረክብ ዘሎ ዝኢታት ማለት እዩ እዚ ምድግጋማት ኣብዚ ግን ወለድን እቲ ቆልዓን መብዛሕትኡ ግዜ ራይት ስለዚ እዚ ንሕና ከም ወለዲ ኤክስትራ ስራሕ ክንሰርሕ ኣለና ማለት እዩ እዚ ኩሉ ጎረቤት ዝገብሮ ነበረ ብሓጎ ዓባይ ሓትነ ኩሉ ዝገብርዎ ዝነበሩ ባዕልና ኢና ንገብሮ ዘለና ማለት እዩ ኣብ ገዛ ተዓፂና ማለት እዩ ራይት ስለዚ ኣገዳሲ እዚ እንድሕር ዘይንሪኦ ኣለና እቲ እንታይ ክንገብር ኣለና ክንሕግዞም እሱ መመሊሽና ክንደግሞ ኣለና reputation ክንደጋግሞ ኣለና ማለት እዩ ውለድካ እንድሕር ኣብዚ ደረጃ እንድሕር ዘይሃርም ኣሎ we need to ቀይሕ መስመር ከነብል ኣለና ማለት እዩ ቀይሕ መስመር ከም ድብል ኣሎ ክንርዳእና ኣለዎ ኣብዚ ሕጂ ግዜ እዚ ዋላ ነቲ ከርክቦ ዝኽእል ኣብ ጥቕቲ ቆኦ ደሎ እንድሕር ክሕዞ ዘይክእል ኣሎ ወይ ከብል ሪች እንድሕር ክገብር ዘይክእል ኣሎ we have to get እንታይ ደኣ ክንብል ኣለና ማለት እዩ right እታ ቀያሕ መስመር again እንድሕር ፍቅሩ እንድሕር ወይቲ ተገዳስነት እንድሕር ዘይርኢ ኣሎ እንዳተዛረብካዮ እንዳሰሓቅካዮ ሲ ወይ ዝኾነ ነገር ራያ እዚ ፊሮ ገለ እንዳበልካዮ እንድሕር ከምዚ ቦሪንግ ዝኾነ እንድሕር ብል ኣሎ ክንብል ኣለና right እንታይ ደኣ ክንብል ኣለና እንታይ ደኣ ዝቆልዓ ስሓቅ ይጅምር right እንድሕር ደይበለ እቲ ናቱ ስሚዕት ሲ ክገልፀልካ እዩ ኣፌክሽን ክገልፀልካ እዩ ዝግባእ ዝኾነ ፀሊእዎ ድዩ ፈትይዎ ድዩ ንዝኾነ ነገር ማለት እዩ right ዝኾነ ብጥቑ ዘሎ ድምፂ እንድሕር ግብረ መልሲ ዘይሂብ ኣሎ ግግግጋ ኢልካዮ ድዩ ዝኾነ ነገር ማማ ኢላቶ ድዩ እስፔሻሊ ማማን ባባን ዝበልዎ እንድሕር ግብረ መልሲ ዘይሂብ ኣሎ you have to say ክንብል ኣለና right ኣብዚ ሕጂ ግዜ እዚ ወዲ 6 ወርሒ ኮይኑ ካል 6 ወርሒ ኮይና ካብ ዝኾነ ተኣሽሞ ኣብ ዝኾነ ሒዞ ኣብ ኣፉ እንድሕር ዘየእትሎ then we got ዓብይ ነገር እዩ ዘይ ኣብ ኣፉ ከእቱ እንድሕር ፀገም እንድሕር ኣለዎ ማለት እዩ ወዲ 6 ወርሒ ኮይኑ we have to say that's another ቀይሕ መስመር red flags ንብል ምሽ በዚ ካልእ ድኹም ዝኾነ ጨዋዳታት right ድኹም ዝኾነ ጨዋዳታት ወይ ድሕር ምንቅስቃሳት እንድሕር ይርኢ ኣሎ ወዲ 6 ወርሒ ጋል 6 ወርሒ ብዝሕጂ ኮፍ ክትብል ዝኾነ ነገር ሪች ክትገብር ኩሉ ነገር እዚ ይዝብል ማለት እዩ እንድሕር ተኣሽሙ ድኹም እንድሕር ኮይኖም ከምዚ ተኣሽሙ ኮይኖም ኣለዉ ግን we have to ተኣሽሙ ክነብል ኣለና ዋላ ብኣካላት ዲ ዋላ ብተኣሽሙ ማለት እዩ early intervention that's why early intervention ይገብር motor skills physical therapy ገለ ይገብረሎም ማለት እዩ ወይ እስኻ እንድሕር ዘይትገብሮ ኣለካ ክትገብሮ ዝግባእካ እንታይ ክትገብር ከም ዘለካ ኢኻ ማለት እዩ right ከምኡ እውን ድኹም ጥራሕ ዘይኮነ ተሪር ዝኾነ ወይ ኡስር ጨዋዳታት እንድሕር ኢና ኣሎ ከዓኒ ብዙሓት ይዛረበኩም እየ ምሽ ገሊኦም ድኹም ዝኾኑ ተኣሽሙ ጨዋዳታት ዘለዎም ኣለዉ ገሊኦም ከዓ ተኣሽሙ ብዙሕ ፊዚካል ቴራፒ ዘብሉን ገለን ናይ ኦቲዝም ጥራሕ ኣይኮና ንዛረብ ዘለና ብዘ ዝኾነ ካልእ ነገር እውን ክኸውን ይኽእል እዩ ስለዚ እንድሕር ላይክ ብጣዕሚ እስር ዝኾነ ጨዋዳታት እንድሕር ኣለዎም እዚ እውን ሬድ ፍላግ ምዃኑ ክንብል ኣለና ማለት እዩ ኣብዚ ሕጂ ግዜ እዚ እውን ኢ ኦ ክብሉ ንሕር ኢ ኦ ክብሉ ንሕር ደይከኣሉ ማለት ኢ ኣብ ዝኾነ ብሓንሳብ ኣይኮንኩም ኦ ይደረፉ ኣይኮንኩም ዝብል ኣለኹ እዚኣተን ሲ ዘን ድምፅታት ወይ ኣብ ዛዕዲ ሕጂ ቫወልስ ይብልዎም ምሽ ኦ እዚታት እንድሕር ክብል ዘይክእል ኣሎ ኣብዚ ሕጂ ግዜ እዚ right red flags ምዃኑ ክንፈልጥ ኣለና
ኣብዚ ሕጂ ግዜ እዚ ብየማንን ብፀጋምን እንድሕር ዘይግምጠል ኣሎ ናብ የማንን ናብ ፀጋምን እንድሕር ዘይግምጠል ኣሎ ኣብዚ ሕጂ ግዜ እዚ 6 ወርሒ we have to be like red flag right እንድሕር ዘይስሕቅ ኣሎ እንድሕር ዘይስሕቅ ኣሎ ኣብዚ ሕጂ ግዜ እንድሕር ዘይስሕቅ ኣላ ወይ ከዓ ምሽ ስኩል ይገብሩ እዮም ወይ ናቶም ናይ ቆልዓ ምሽ ኣለዉ ድምፂ ዝገብርዎ ክስሕቅ ከለዉ እዚ ድምፂ ናቶም እንድሕር ደይንሰማዕ ኣለና that's a big red sign ወዲ 6 ወርሒ ኮይኑሲ you should hear ደቂ ቆልዓኻ ክስሕቅ እንድሕር እዚኢታት ነብል ኣለና ከምዚ እንታይ ብዓድና እንታይ መስል ኩሩዕ ዝኾነ ቆልዓ you know like ብዙሕ እያ ንድዕዘብ እና ምሽር ስኻትኩን ምን እዚኢታት ክንፈልጦ ከለና ዝኾነ ኦቲዝም ዘለዎ ቆልዓናው ፍልጠት ዘለዎ ኣብዚ ሕጂ ግዜ እዚ anybody ዓይኒ ይኽፈት እዩ ምሽ ዋላ ንእሽተይ ከሎ ወዲ 6 ወርሒ ዲ ገለ 4 ወርሒ ዲ ትሪኦ ኢኻ ሳይንስ ማለት እዩ ዋላ ንወለዱ ዲ ገለ ከምዚ ኩሩዕ ብሓበሻ ሕጂ እንታይ ዝቆልዓስ ኩሩዕ ረዚን ገለ ይብለካ ምሽ እዚኢታት we have to ክንብል ኣለና ማለት እዩ ክንሪኦ ኣለና ክንዕዘብ ኣለና alright I hope ደቅኹም ትሪእዎ ኣለኹም ኩሉ let me know and please share ግበሩ okay so ከመይ ጌርና ክንሕግዞም ንኽእል ኣብዚ ሕጂ ግዜ እዚ okay ኣብዚ እንድሕር ዘይሃርምዎ ኣለዉ እንድሕር ሓንቲ ዘይንገብር ኣለና እንታይ ክንገብር ንኽእል ነቲ ምዕባለታት ንኽሃርምዎ ክንሕግዞም again ከምቲ ዝበልክዎ ኣብ ዓድና እስኻ ጥራሕ ኣይኮንካ the village እዚ ኩሉ ዓዲ እዩ ዘዕብዮ ነቲ ቆልዓ ስለዚ ሓገዝ ኣለካ ዝኾነ ዝመፀ እዩ ምስኡ ዝዛረብ ዋላ መንገዲ ዳኸድካ ምስኡ ይዛረብ ማለት እዩ ኣብዚኣ ግን በይንኻ ኢኻ ስፔሻል ሰብኣይ እንድሕር ዝሰርሕ ኮይኑ ወይ ተኣሽሙ ሓደ ሰብ እዩ ማለት እዩ መብዛሕትኡ ግዜ right ስለዚ ብዙሕ ተኣሽሙ ክንገብሮ ዘለና ሪፒት ሓደ ሰብ ሪፒት ወይ ክልተ ሰባት እዮም ጥራሕ ሪፒት ዝገብሩ ዘለዉ ማለት እዩ እዚ ብጣዕሚ ኣገዳሲ እዚ so ኣብዚ ሕጂ ግዜ እዚ ነቲ ቆልዓ እታ ጓልካ ህፃን ወይ ወድኻ ሓደሽቲ ነገራት ኢንትሮዲውስ ንገብር ማለት እዩ እንዳመልከትና ንጠቕሰሎም ዝኾነ ሓደሽቲ ነገር ማለት እዩ ወይ ፒሮዲ ርሳስ ዲ ጀስ ከይንቆርቦ ከይበልዕዎ ጥራሕ ከነልግሰልና ኣብዚ ሕጂ ግዜ እዚ ግን ሓደሽቲ ነገራት እዚ ከዓ እዚ ከዓ እንዳጠቐስና ማለት እዩ ክሪያሲቲ again ሓደሽቲ ነገራት ነብለሎም ማለት እዩ ካልእ ከም ዝበልክዎ ሕብራዊ ስእልታት እንዳርኣኻ ትሰምዮም ማለት እዩ እንዳርኣኻ ነቲ ሕብሪ ተኣሽሙ ሕብሪ ዘለዎ ስእልታት ናይ ቆልዑት ምሽ ብዙሕ ኣለና ብዙሕ ኣሎ ንዑ እንዳበና እዚኣ ከዓ ከምዚኣ ጫማ ኣፍንጮም እዝኖም እንዳተንከፍና ንዕኦም ከላይ ግን እንዳርኣና ማለት እዩ ብዙሖም ድመሃሩ ያ ከምኡውን ሆፕፉሊ ኣብዚ ብዘይ ምድጋፍ ኮፍ ይብልኦም ሆፕፉሊ ገሊኦም ኮፍ ይብልኦም ብዘይ ምድጋፍ ማለት እዩ እንድሕር ዘይበሉ እውን we have to ኮፍ ከነብሎም ኣብ መሬት ኮፍ ከነብሎም ኣለና ደጊፍና ማለት እዩ ብመተርኣስቲ ገለ ክንሕግዞም ኣለና ኣብዚ ኣብ ጥቕኦም እውን እንታይ ንገብር መፃወቲ ንገብር ዋይ ቢካዝ በዚ እንድሕር ጌርካ ናብዚ ፅውይ ክብልኦም እንደን እቲ ባላንስ ገይሮም ተኣሽሙ ክሕግዞም ማለት እዩ ናብዚ እንድሕር ጌርካ ናብዚ ሕጂ ዘይታ ምንቅስቓሳት የብሎም እዩ ዘሎ ናብዚ ይኸዱ ናብዚ የብሉ ምሽ የትርሮም እዩ ዘሎ መልሹ ማለት እዩ ስለዚ ከምዚ እንዳገበርካ ዝተፈላለየ ባምቡላታት እሳቶም ዝፈትውዎ ስፔሻል እንድሕር ጌርካ ንዕኡ ባላንስ ክገብሩ ነቲ ናቶም ማስል ናቶም ከዓኒ ክሕይሎ ከብሎም ምእንቲ ይሕግዞም ማለት እዩ ራይት again ኣብዚ ሕጂ ግዜ እዚ እውን ካብ ብቐዳማይ ትሕዝና ምሽ ተዛሪብና ኣብ መሬት ብከብዶም ከነደቅሶም ኣለና ኣብዚ ኣብ 6 ወርሒ ሕጂ እንታይ ክንኮኑ ኢና ነብሎም ዘለና ከምኡውን ብሕቁኦም እውን ነደቅሶም ማለት እዩ ያ ኣብዚ ሕጂ ግዜ እዚ ብሕቁ እንድሕር ጌርካዮ ወይ ብተኣሽሙ ክግምጠል ምእንቲ ጋማጠሉ እዮም ከብዶም ጌርካዮን ገለ ንጋማጠሉ ከምኡ ጥራሕ ዘይኮነ ከዓኒ ኣብዚ ሕጂ ፍሕኽ ዝብልሉ ዝጅምሩሉ እዮም ምሽ ሕጂ ነቲ ናቶም ኮፍ ክብሉ እንድሕር ደሊኻ ከም ዝበልኮ ኣብቲ ጥቕኦም ትገብረሎም ክሪእዎም ምእንቲ ብከብዶም ክትገብሮም ከለካ ወይ ብሕቁኦም ከዓኒ ፍሕኽ ምእንቲ ክብሉ ነቲ ናቶም ድፈትዎ መፃወቲ እንታይ ትገብረሎም ኣርሕቕ ኣቢልካ ትገብረሎም ማለት እዩ ንዓኦም ምእንቲ ክረኽቡ ፍሕኽ እናበሉ ክኸዱ እዮም ማለት እዩ ራይት ትሕግዞም ኣለካ you're setting them for success ኣብዚ ሕጂ ራይት እዚታት ክንገብሮ ዝግባአና ማለት እዩ ንኽእል ማለት እዩ alright so እንታይ ክንገብር ኣለና then let's see what can we do
እንታይ ክንገብር ኣለና እንድሕር ዘይንርኢ ኣለና ተኣሽሙ ክንዳ ክንገብር እንድሕር ዘይንርኢ ኣለና እዚ ተዛረብናሎም ደረጃታት እንድሕር ዘይሃርምዎ ኣለዉ እንታይ ክንገብር ኣለና ከምቲ ዝበልኮ ፕሊስ ኣይንፀበ ፕሊስ ኣይንፀበ because anyway that's why ኣብ ወርሒ ኣብ ከምዚ ምፁ ዝብሉና ዘለዉ right ናብቶም ዶካተር ናይቲ ናይ ቆልዓ ዶካተር ንኸይድ ስለምንታይ እቲ ደረጃታት እቲ ምዕባለ ናይቲ ቆልዓ ንምርኣይ እዩ ማለት እዩ right ስለዚ መጀመርያ ከም ዝበልኮ this is ኩሉ ግዜ ንውላድካ ካብ ዶክተር ንላዕሊ ካብ ኣድሓነት ንላዕሊ ካብ ዝኾነ ሰብ ንላዕሊ እስኻ ኢኻ ትፈልጦ እስኻ ከዓ ሓላፍነት ክትስከሞ ኣለካ ኦኬ ኣይንፀበ ናብቲ ዶክተር ክንከይድ ከለና ክንከይድ ኢና anyway እቲ ምዕባለ ናይቲ ቆልዓ ከወግእዎ ድዮም ገለ ድዮም ንኸይድ ምሽ ኩሉ ግዜ ኣብኡ ከይድና ከዓኒ እቲ ስክፍታና እዚታት ዘበልናዮሲ ካብ CDC by the way ዝደምፅኦ ዘለኹ በቲ ናይ ኣሜሪካ ተኣሽሙ ናይ ኩሎም ተኣሽሙ ማለት እዩ ደረጃታት ካብ CDC እንድሕር ከድኩም ክትረኽብዎ ትኽእሉ ኢኹም እዚታት ስለዚ እቶም ዶካተር እውን እዚ ክህልዎም እዩ ዝግብኦም ዳት ብኡ እዮም ዝኸዱ ዝሓተኸ ማለት እዩ ኦኬ እንድሕር እዚ ደረጃ ሃረሞ እንደሎ እዚ ደረጃ ሃረሞ እንደሎ እዚ እንድሕር ከም እቲ ስክፍታና ክንነግሮ ኣለና ነቲ ሓኪም ማለት እዩ ጀስት ዋላስ ድሓነይ ፅንሑ እንድሕር ኢልኩም ነጊርኩሞ ኢኹም ትፀንሑ ዘለኹም ነጊርኩሞ ስለ ትፀንሑ ዘለኹም ኔክስት ታይም ክትመፁ ከለኹም ከዓ ልስን ብቐዳማይ ከምዚ ኣለካ ነይረ ዝሓለፈ ወርሒ ድዩ ተኣሽሙ ከምዚ ኢለካ ነይረ ሕጂ እውን ዝቆልዓ ኣብዚ ይበፅሕ እንደሎ ማሰልናቱ ዲ ዋላ ደይደልደለ ደሎ ዋላ ስቲፍ ዲ ኮይኑ ደሎ ዝተፈላለዩ ማለት እዩ እዚ ደሎ ኣም ወሪድ ካብዚ ሕጂ ኤርሊ ኢንተርቨንሽን ከብሉ ክእሉ እዮም ናይ ዘረባ ጥራሕ ኣይኮነን እኳ ኤርሊ ኢንተርቨንሽን ውልድ ምስ በለ ቆልዓ ኤርሊ ኢንተርቨንሽን ክተብል ትኽእል ኢኻ መፂኦም ይርእይዎ ማለት እዩ ናይ ማሰል ፀገም እንድሕር ኣለዎም ዝተፈላለዩ ነገራት ይሕግዝዎም ማለት እዩ ራይት ስለዚ ቀልጢፍና ተኣሽሙ ክነብል መብዛሕትኡ ኤርሊ ኢንተርቨንሽን ከዓ ፍሪ ኣነ ኣብ ኣሜሪካ ሕጂ መብዛሕትኡ ፍሪ እንድሕር ኣድነስ ሃፍታማት እንድሕር ከድኩም ከኽፍልኩም ገለ ይኽእሉ እዮም እምበር መብዛሕትኡ ተኣሽሙ ፍሪ ስለዚ ዋይ ፍሪ እንድሕር ኣለና ዋይ ሓገዝ ክንሓትት ዘይንኽእል ወልሓንቲ ከዓ ንደቅናስ ዝጎድኦም ኣይኮነን መድሃኒት ኣይብዎም ገለ ይብዎም ጥራሕ እቲ ደረጃታት ንዕኦም ክሕግዞም ማለት እዩ ኤርሊ ኢንተርቨንሽን ፕሮግራም እውን ኣብ ኩሉ ስቴት ኣብ ኩሉ ተኣሽሙ ስለ ዘሎ ናብኣቶም ደው ኢልና እውን ክንሓትት ንኽእል መፂኹም ባ ኣሰስ ግበርዎሞኒ እቲ ዘድልዮም ተኣሽሙ ከብሉ ማለት እዩ እቲ ዘድልዮም ኣገልግሎት ንኽቡና ምእንቲ ክንሓትት ኣለና ማለት እዩ alright I hope ኩልኩም ሼር ኢልኩም ኣለኹም and I hope you got something thank you everybody ዝኾነ ሓበሬታ again ብዛዕባ ናይ ኦቲዝም ድዩ ብዛዕባ ተኣሽሙ ኣብ ኣድሓነ ዳእከም ኣለኩም ፍሪ ሓበሬታ ኣለኩም ኣብ ዩቱብ እውን ኣሎ 2-3 ዓመት ገበርክዎ ብትግርኛ ኣለኩም ፌስቡክ ግሩፕ ኣለና እንድሕር ደንጌም ኣለዉ ደቅኹም ወይ እንድሕር ኦቲዝም ኣለዎም ኢሎምኹም ዝኾነ ናይ ዲቨሎፕመንታል ድለይ ዘለዎም ወይ ኒውሮሎጂካል ፀገም ዘለዎም ስፔሻል ኒድስ ቆልዑት እንድሕር ኣለኹም join us ኣብቲ ናይ ፌስቡክ ግሩፕ our family life with autism and other developmental delay ድብል ኣሎ ይክን ሓደ ሰብ ኣብዚ ሼር ግበርዎ ፕሊዝ ክትብሉኒ ኣብኡ ክትኣትዉ ትኽእሉ ኢኹም ጀስት ንቆልዑት ክትሕግዙ እንድሕር ዘለኹም ቆልዑትኩም እንድሕር ኣለውኹም ማለት እዩ ካልእ ኣየድልየናኒ we also have ካልእ እውን ኣለና ፌስቡክ ግሩፕ ምስቶም ምሳይ ዝራኸቡ ኣብኡ ብሓንሳብ ትጉዕዞን ተኣሽሙን ስለ ዘብል ምስኣቶም ኩሉ ግዜ ነብል ኢና ማለት እዩ so again ሓገዝ እንድሕር ደሊኹም ጥራሕ ስቕ ኣይትበሉ ፕሊዝ ባዕሉ ክኸይድ እዩ ባዕሉ ከብል እዩ እናስቕ ንብል ደቅና እንድሕር ደውጌም ኣለዉ እንድሕር ኣቢሎም we have to do something ተሓላፍነት ተሰኪምና እቲ ንሕና ክንገብሮ ንኽእል ክንገብር ኣለና again ኩሉ ግዜ ብሎ ንሕና ታኽእለትና ኢና ንገብር እቲ ካልእ ከዓ ነቲ ኩሉ ዝከኣሎ ንዝጋቤር ኢና ንህቦ ማለት እዩ ልዕሊ ኩሉ ልዕልና ዝጋቤር ደቅና ንዝጋቤር እዮም ዘብልዎ ማለት እዩ ዘቕርብዎ ስለዚ ግን እግዚአብሔር ኣሚኑ ስለ ዝሃበና ነቶም ደቅናሲ እታ ትከኣለና ንገብር especially እንድሕር ዝኣፍልጦ ኣለና ንሕና ታኽእለትና ንግበር ካልእ ግን we just leave it ንዝጋቤር ኢና ንገድፎ ስለዚ please let's do this thank you so much ያነለይ ስለት ትዕዝብት ልትመፅኹም ዝተኸፈልኩም thank you share ዝገበርኩሞ ንኩሉ ሰብ ምእንቲ ክበፅሖ ዝኾነ ሕቶታት እንድሕር ኣለክ I don't know ክንደይ ጌርና ኣለና ዝኾነ ሕቶታት እንድሕር ኣሎ I'll take it let me see ሰዓት ክንደይ ሓደ ሰዓት ብሌድ ብማለት እዩ how's everybody doing all right and make sure yeah ab ተኣሽሙ እንድሕር ኣለኹም like subscribe and comment ግበሩ ኢኹም okay
alright ዝኾነ ሕቶ you welcome thank you ብዛዕባ TRS ኢልኪ ተዛሪብ ክለኽ መንሽን ናጽነት ብዛዕባ TRS ኣብ ዩቲዩብ ኣለኪ I already talked ብዛዕባ TRS ኩሉ እዚ ተኣሽም ዝዛረበ ዘለና ንደግሞ ኢና እኳ ዘለና እምበር ኣለኩም ብዛዕባ TRS እንታይ እዩ ጥቕሙ ካልእ ነገራት ኣነ ጥቀመሉ ነበርኩ ኣብ ዩቲዩብ ኣለኩም ኣብቲ ዩቲዩብ ከይድኩም TRS ድብል ኣለክ ማለት እዩ ኣብቲ ናይ ቪድዮታት እንድሕር ከይድኩም ማለት እዩ ዝኾነ ሕቶ እንድሕር ኣሎ I'm available ክትሓትዎ ትኽእሉ ኢኹም ብዛዕባ እቲ ናይ ፀባ ግመል ገለ ኦልሬዲ ገይረልኩም ኣለኹ እናሃለኩም anything else ሕቶ እንድሕር ኣሎ ይብልኩም I'm gonna wait 2 minutes ሕቶ እንድሕር ኣለኩም go ahead if you want to join let me see if I can give you guys here I have what is it 20 minutes ኣለኒ so ኣብዚ ገብረልኩም ኣቲኹም ኣብዚ እንድሕር ክተብሉ ኢኹምን ብድምፂ ዲ ብገለ ሰንድ ገይረልኩም ኣለኹ you can do that too but እቲ ክትኣትዉ ከለኹም እቲ ካሜራ እቲ especially እቲ ማይክሮፎን ኦፕን ክትገብርዎ ኣለኩም because ክንደይ ሰብ ሓደ ግዜ የብል ማለት እዩ here you go yeah ብዛዕባ TRS already ኣቢለ ኣለኹ ሓፍትና እንድሕር ክትብሉኒ ዘለኹም somebody up to YouTube ከይድኩም ሼር ክትገብርላ ትኽእል ኢኹም ኣብዚ ፕሊዝ everything ብዛዕባ TRS ዲ ፀባ ግመል ዲ ዋላ everything ኣቢልና ኣለና ጽባሕ ብዛዕባ ኣብቲ ግሩፕ ብዛዕባ ታሽም ክንዛረብ ኢና ብዛዕባ siblings ክንዛረብ ኢና anything else ሕቶ ዘለኩም anybody I hope ኩሎም ደቅኹም ደረጃታት ምዕባለ የርእዩ ኣለዉ ማለት ዓቐን ዋላ ኩሉ ተዛሪበለ ዋላ ተዓቐን ዋላ ገለ ተዛሪበለ ሓፍትና ኣውለኪ everything ተዓቐን ከመይ ጌርና ንህቦም everything ኣውለኪ ወደይ ስፒች ላይ ኮይኑ ኣሎ ግን ገለ ፀገም ኣይረኣኹሉን ኣብ ዩቲዩብ ኣብቲ ናተይ ኣድሓነት መደብ ኣድሓነት ድብል ምሻሎ ኣድሓነት ቲቪ ኣብኡ ከይድክ እንድሕር ርኢኽዮ TRS ድብል ኣሎ can somebody help her please my family ይርአኩም ኣለኹ ረሃዊት I don't know if you can or ዝኾነ ሰብ ኣብቲ ግሩፕ ዘለኹም if you can ኣብ ዩቲዩብ ከይድኩም just TRS ድብል ኣላ ብዘይ እንድሕር ጌርኩምላ ክትሕግዟ ትኽእል ኢኹም ኣበባ ፀባ ግመል ኣበይ ይርከብ ሼር ገይረልክ ኣለኹ ላዕሊ ኣብቲ ኮመንት ኪ ድማ ኩሉ ሼር ገይረልክ ኣለኹ ናይ ብዛዕባ እቲ ስፒች ዲላይ ስፒች ዲላይ ኮይኑ ኣሎ ግን ፀገም ኣይረኣኹሉን እንድሕር ስፒች ዲላይ ኣለዎ እሱ እቲ ፀገም ዘን ስፒች ዲላይ እንድሕር ኣለዎ እሱ እቲ ፀገም ዘን I don't know ክንደይ ዕድሚ ኢሉ ኮይኑ ኣሎ ገለ ኣይፈለጥኩን ዘለኹ ሰው ግን እታ ኩሎም እንድሕር ስፒች ዲላይ ኮይና ደንሳእታ ፀገም ማለት እዩ ክንሕግዞም ዘለና እንድሕር ካልእ ኮይኑ ከዓኒ there's difference ገሊኦም ስፒች ዲላይ ጥራሕ ዘለዎም ኣለዉ ኣውቲዝም ዘይብሎም ኣለዉ ብዙሓት that's why መብዛሕትኡ እዚ consultation ዝገብሮ ናይ ስፒች ዲላይ ድዩ ናይ ኣውቲዝም ድዩ ዝተፈላለዩ ክትፈልዮ ትኽእል ኢኻ ኣውቲዝም ድዩ ስፒች ዲላይ ድዩ right ኣብዘይታት ማለት እዩ ግን ስፒች ዲላይ ኮይኑ ኣውቲዝም ኮይኑ ዲ ሓደ ዓይነት ተኣሽም እዮም ዝህብዎ ማለት እዩ ስፔሻሊ ኣብቲ ናይ ስፒች ዲ ሓደ ዓይነት ትሪትመንት እዮም ዝህብዎም እቲ ዝህብዎም ተኣሽም ማለት እዩ ከምኡ ኮይኖም ከዓኒ ኦኬ እቲ ናይ ስፒች እንድሕር ሃሪሞሞ እቲ ደረጃ እንድሕር በፂሖሞ ኦኬ ወዲኦም እዮም ማለት እዩ እንድሕር ካልእ ሞር ኣሎ ከዓኒ ናይ ኣውቲዝም ተኣሽም ካልእ እንድሕር ኣሎ ከዓኒ ይብሎ ማለት እዩ ይቕፅሉ ማለት እዩ right ግን ስፒች ዲላይ እንድሕር ኣለዎ we need to ask ታሽም ሓገዝ ብዙሕ ሰብ እንታይ ይብል ገለ ከየምፅሎም ዶ ገለ እንታይ እዮም ከምፅሎም what are they እንታይ እዮም ክብዎም ወይስ ኣብ መንጎ ቡና መፅኦም ከይምስኣቶም ከይሰርሑ ገለ ኣነ እዚኢታት ኣይርዳእኒ ማለት እዩ
ولا أنا بروفيشنال أقول دا سرحكو كأمت يوم جزانا بس جريسي دي سرح النبرو right why because not أنا ترح زيكم I want to make sure بعلبتي يفضل easy I want to make sure عدي anybody مسانا عفتا جزانا عفتا سدرانا anybody مساز قرب I want to make sure بعلامتهم كردوهم أنتي this is very important عندنا ندحر it takes a village ندحرينا عبزخان we have to build our village مستقل عن زلوسة كردو أخل على لوا ماما راح ندحر كوي ناس يبغى تعيش ماما ندحر زي الآخر everybody تم أحوات كل سب مالتي it's very important أبغى أجمل like I said أقول لكم share جريوكاو أب أويسيس أب يوروب ندحر لكم أب أويسيس لكم desert farm لكم أبز عد ندحر لكم كأني بزح the camel company يلو حجون تانا يتقالت أنا يتم ناي بنسلفانيا زلو raw milk شوت أنا أمشون شير جري الله بقى حفتنا منش مزبلته لو مز شير زبلتنا and desert farm الله تيا تقالت أجن ساترحنا بأمريكا ساترحنا فلقنا زلنا مالتي انتهى لما عند شير زجبركوا كابتنا desert farm way cheaper حسبت حمش the same company زاربا من فترة ميتام thank you رهاويت you're so oh my goodness thank you جرات الكنا هلت منشو محافتنا من يخي ناتنت يخي تاشمو بزعبا TRS I think جرات الله سلازي أقول لكم let's see it's our website إبا oh ناي TRS أقول لك again just go نفتح أنا يوتيوب مخيدي مثل أخيات ويب سايت لك وكامي تجزئي لك كامي جرك توستي له everything لك قليل لجرا لكم هو I didn't even TRS أنا تتقم كلن كالي أتتقم أنا بجريسي TRS حدشي حجي مت كالي تبيله تتقم مالتي مس جريسي جن بpersonally كنقولك ما يكأني خمية بيلو جن بتي لما بكون نبلكون مالتي thank you for helping this is I'm telling you حجز كلا خاز قابير مور برختي زبكة I'm telling you كابز قابير خات رخبة نا كاب كلا أيكون كانت رخبة كاب كسب كنت رخبة لك هاي تتقبل trust me كابز قابير خات رخبة everything تحجز كلا خاني هزبيز قابير تحجز كلا خاز قابير he will take care of you 100% I can tell you that تزي كابد حالات كترخبوا لكم ما يتبلون people will disappoint you كابز قابيرين أنا بلو مالتي كله so thank you so much how do you differ أتردأتني how do you differentiate or slow talking like أجمدي like speech delay دي ويكأني قصيلو دبل قلم مالتي I don't know تقول عاسي again مجمرة حتى نحنا نأبنت أنا حجي ندق أي أنا سمولة نه خيط ولا داخل مسولة داسكيت ولا داخل لو أنا the whole family text جرنا لا كابز بيت إحنا لنا نبلنا إنا بينا يا مالتي جر كم تجر كخت عزب ولا كتقوله that's why نزون دقمة زل خد بلنا له كن عزب ولا أبي بيت حمال له أبي إزاي تفلتت نحرا لنا إزاي هرم ولا له there's website أنا حجي أنت عيني كم نيره the baby hold on let me see أبز أخرج بالكم نحن دخل كنا بعد ما شير جري يعني مش baby قلستي خلقوا أتحيزة مسولتكون إتهالسي كل نجار تعشن مالتي كل نجار يوز نجركه baby is it baby center I think it's baby center hold on let me see the babycenter.com there is that one I still have not أتنت أشنو خماني profile تجبر مش نايتو قلعة and then كله تعشمه yep I think the baby center I was just sharing قبل لكم English special اللي نحتبله هنكم that's what I had أو تعشمه تجبر مالتي there you go still على إني ناتن profile because ولا toddlers مسكونه تنس مسبلك تحسك وتأتوا and then it tells you حجي قلعة بزبط حلو كم زخ سمعك يقبع كم زخ تعشمه كاب تعشمه كاب طفت حيزة تا baby كسب
تعشمو it's very exciting actually خندي زي بتحلا لما عنتي زي سمون زي أخن زي بتحلا إنه ما عنتي اللي بيوت إلا وأنت أشمو ينقرك كمالتي زخل بزعلات وقرع again أبنايت أنتي محراس أنت أشمو مستوى لدخل أتم قلعت ناب حكيم كتكيت كلها أوكي إذا خطر لك إذا حد يرى أخلها إذا كل زبلة لخو أو يبلكاي نت دكتور حتى تأخيلي يبلكا لذي زيتات أنسات مسكنا أتحزنا كنفضل لنا here this is the one I used to use أنا كنت تعشم لنا كمان سقع حجي this is what I used to use أو نحكيتك ينقركاي stage by stage ورحي بورحي سمون بتعشم بسمون ينقركا أبي بس حمالو انتاي كتبت بالمالتي everything like بتعشم أبس حجي like تاي بس حلا كن متاي kidney beans قالي كن زي أبس حلا you get excited especially family نحرا لك عرفتها I mean كم تعشم خون على كن زي أبس حلا تقول because نعها تعشمي بلا كمالتي so it's very important عند حتى عزيب كامسك تفلت تبلا لك مالتي تفلت أختك إليها وأبزدت بتصح دخلسي سمتى زي بتصح الله أما سبيشال لها تجبو خان دح تجبر علىها تجبونا دح تجبر علىنا مسؤوم نبل علىنا تعشمو that's why نريو جزء مساعتهم كنبل كلنا نريو مالتي all right let me see here is 90RS I believe this is 90RS راهو تعشم قرأت لله أنت حفتنا 90RS بالله أمود أتخيلي تا فيديو مو أو يرأيك even after description I think يرأيك ما يبزي كابز جزوة عاد إنجليز نحرا لهم أمريكان نحرا لهم أبزيتات أكل تبوت أخذ جزوة anyway now comes تعشم أمجرا مزلو you can buy it from anywhere anybody أب فيسبوكون جروب هالو everybody English نحتى بلوخنكم ناي نمشك protocol جروب هالو ناي TRS جروب هالو ناي the mommies group هالو what else everything group هالو ناي detox نجارات ناي استفعل everything group هالو مالتي أو join تقبلوا تخليهم right it's very especially إن إحنا English تعشم تساقم زي بالكم make sure أو join قبروا because everybody بتناتو تعشمية بالمالتي right بتناتو تمكرون تعشمون بالمالتي says it's very important and ناي join قبر كاكونا حتى تعلقها إن حردي حاتت كخوف الكاد سبب دبلوجين جزي حاتت تفعل لها نايدك خان تعشم إيه فيها بحتة مجمرة أنت هاي نقرني إن حتى حاتت لها ده أمين تعشم خات قبر لها قبو خات قبر لها نتقول عك عزة ولا خمالتي أجن تعذبك ها ودي أبزي بلن إلك حاتت لها أجن responsibility وسيتك خات حاتت لها مالي so نعيكم زقبر سب بتعمي I'm like they're in their A game قال عتم بتعمي ما جمع تقول أحس ما جمري أخذ غير كذا لخلا كل نجر مالتي نعسب كبلني قال ملا زي كونه تي قال عم جمري أخوين لما priority تقول أخوين لما مالتي so alright كقد فكمي 4 كنت 5 دقائق تركات إن عيري ينزل له حتى tomorrow بزعبا siblings كنا زاربينا مالتي زعبا تمحوات autism زي اللي بلو محوات ويكا زخون special needs لو قلعة تمحواتهم كأمي قرنا نحجزهم انت عينة ملكتات وين عينة تقامات عفتقو عزسي انت هي بلوم مالتي زعبهن زاربينا في guys عدتات أبزلخنا بوتات مالتي كلهم سنرابي تبتي جروب زلخم if you want to join ناساتكم تعشمون خمت بقى دامي زقبرنا you're always welcome you're very welcome sweetheart you're very welcome kisses to نخلتين Kabel and Betty. Let's see. Anybody else? All right. برخت على مسبت. Enjoy على مسبت مصدقهم. I already told you have to group زلهم. I'm taking it off this someone. Off course today. No صراحة no telephone no تعش مخلو off course today. Family مس family. جزء خنا بلينا so. تحققوا keep it doing كم تتجبروا زلهم. Yeah. Keep going. كم تتجبروا لهم قصلوا لا تحققنا كما
I'm proud of you. كل جزاكم لكم. I'm very proud of you. Hi سمرة أب سلام سلام. سازي شنشتا تو جرا كله جزاء جزاء جيرالله زربا أي جمرن شدشة ورهي أو شدشة عمت اوكي listen شدشة ناي شدشة ور حندينا نبلنا شدشة عمت اندحر جيرو اندحر دي زربا له obviously بزح تعشم لنا مالتي red flag ديكونس already we know it's أجمع لنا so hopefully I don't know the whole thing but hopefully by شدشة عمت اندحر كوينسي hopefully diagnose جيرو له ناي speech delay وانا ناي autism دي ناي زخنا يخون مالتي hopefully وسيدنايس diagnose جيرو له hopefully حاجز يركب له ኣብ ገዛ እውን hopefully ሓገዝ ትገብርሉ ኣለኹም ማለት እዩ 6 ዓመት እንድሕር ኮይኑ again I know መብዛሕትና ሓበሻ ደንጊና ኢና ደቅና ተኣሽሙ ይኾኑ 6 7 8 ገና ማለት እዩ ግን ንገሌና ትፍልጣት ስለ ዘይነበረና ወይ ፍርሒ ስለ ዘሎ ማለት እዩ but ወዲ 6 ዓመት እንድሕር ኮይኑ ብዝሕጂ ግዜ ናይ ግድን ሓገዝ ክህልዎ እዩ ዝግባእ ኣብ ትምህርቲ ድዩ ኣብ ገዛ ኣብ ኩሉ ማለት እዩ ብሕክምናን ብኩሉን ማለት እዩ right hi naftu لا وجهها مزيها مرحبا anyway في قد فوق ميت ساعة أخلوك رح أسكر عن مسمت and please share because sharing is caring alright bye bye oh let me finish let me بقدم معي بزعبة A1 and A2 تسأبا I think what's إيك الطيفة أخيرا حاجة بزعبة A1 and A2 أفتنا يتسأبا جمال دسازارب كله again أقول لكم تي information I think حنت حفتنا تي what's the difference between A1 and A2 ጸባ ገሌላ ተዛሪባ ሓቲታ ነራ ኣብቲ ናይ ጸባ ግመል ኢለ ዘበልኮ ኣብኡ ሎ just እንታይ እዩ ዘርእየካ እቲ A2 and A1 ጸባ ግመል እቲ ናቱ ከይሰን ዝተፈላለዩ ፕሮቲን ዝርከብ ኣብኡ ፍልልይ ኣለዎ ማለት እዩ ንዓና ከዓኒ እቶም ቆልዑት A2 ነቶም ንዓና remember ጸባ ካልእ ነገራት ብዙሕ ንኽሕቅቕዎ ይጽጉሞም እዩ ስለዚ A2 እንድሕር ኮይኑ ትከይሰን ናቱ ፍልይ ስለ ዝኾነ ንዓኣቶም ንክሕቅቕዎ ቀሊል እዩ ማለት እዩ right እቲ ከይሰን ፍልልይ ኣለዎ right ከይሰን or dairy ንብል but ከይሰን እቲ ፕሮቲን ኣብቲ ጸባ ዝርከብ ማለት እዩ ቀልጢፉ ዝሓቅቕ እዩ ካብቲ ሓደ ካብቲ A1 ማለት እዩ ስለዚ that's why እሱ ይምረጽ ማለት እዩ right but more again after ናይ milk camel milk ዝበልኮ ኣብኡ ውን ገሊፀ ነይረ alright bye bye سلام عليكم سلام كلام سمت